بسم أبين والدن منفس قدسن حد أملاخ آمين أمان بأمان فقرات حواتين حتين جابر أب أبونا جابر والد تسفانا جابر منفس قدس قداسينا سلزخونا نمسجنو قدماي نباب كب قدماي ملغتي بيتروس كب معرف حده كب فقدي عسرتي حواتين حتين እቶም ብዛዕባ እቲ ንኣኻትኩም ዝተመደበ ጸጋ ዝተነበዩ ነቢያት ብዛዕባ እዚ ምድሓን እዚ ብዓቢ ጥንቃቐ መርመሩ። እቲ ኣባታቶም ሓዲሩ ብዛዕባ ስቓይ ክርስቶስን ብዛዕባ እቲ ዝስዕብ ክብሩን ዝንበ ዝነበረ መንፈስ ክርስቶስ ብዛዕባ ኣይናይ ሰብን ኣይናይ ግዜን የመልክት ከም ዝነበረ ይምርምሩ ነበሩ። ኣምላኽ ከዓ እቲ ኣገልግሎቶም ንኣኹም እምበር ንገዛ ርእሶም ከም ዘይኮነ ገለጸሎም። እዚ ነገራት እዚ በቶም ኣብ ሰማይ ዝተላከ መንፈስ ቅዱስ ገይሮም ወንጌል ዝሰበኹልኩም ልኡኻት ሕጂ ተነጊርኩም ኣሎ። ነዚ ነገር እዚ መልእኽቲ እውን ክርእይዎ ይብህጉ እዮም። ስለዚ ሓቋቑ ልብኹም ተዓጥቑ፣ ከምኡውን ተጠንቀቑ። ተስፋኹም ከዓ ብምሉእ ኣብቲ ኢየሱስ ክርስቶስ ምስ ተገልጸ እትረኽብዎ ጸጋ ይኹን። ከም እዙዛት ውሉድ እምበር ከም ተቐደም ደናቁር ከለኹም እትገብርዎ ዝነበርኩም ክፉእ ነገር ኣይትመነዩ። ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ እቲ ዝጸዋዓኩም ቅዱስ ዝኾነ ንስኻትኩምን ብኹሉ ንብረትኩም ቅዱሳን ኩኑ። ካብ መዝሙር 98 ኣምላኽ ንጉስ ዓለም እዩ። እግዚአብሔር ተኣምራት ገይሩ እዩ። በኃይሉን በቅዱስ ቁልጽሙን ከዓ ዓወት ረኺቡ እዩ እሞ ሓድሽ መዝሙር ዘምሩሉ። እግዚአብሔር ዘድሕን ኃይሉ ኣፍለጠ፣ ጽድቁ ኣብ ቅድመ ሕዛብ ገለጸ። እሙን ስለ ዝኾነ ደቂ እስራኤል ዘተስፈዎ ምሕረት ፈጸመ። ኣብ ምድሪ ዘለዉ ኩሎም ህዝቢ ከዓ እቲ ዘድሕን ኃይሊ ኣምላኽና ረአዩ። ኣቲ ምድሪ ኩልኺ ንእግዚአብሔር እልል በሉሉ፣ ብሓጎስ እልል በሉሉን ኣመስግንዎን። እግዚአብሔር ብመሰንቆ ኣመስግንዎ፣ እወ ብመሰንቆን ብድሃይ በገናን ኣመስግንዎ። እምብልታን መለኸትን ንፍሑ፣ ኣብ ቅድሚ እግዚአብሔር ኣብ ቅድሚ ንጉስ እልል በሉ። ባሕርናው ዘሎ ኩሉን ድምፂ ይሃብ፣ ዓለምን ኣብኣ ዝነብሩ ኩሎም ከዓ ይዘምሩ። ወሓይ ዘእዳውኩም ኣጣቕዑ፣ ኣኽራን ከዓ ሓቢርኩም ኣብ ቅድሚ እግዚአብሔር ብሓጎስ ዘምሩ። ከመይ ንምድሪ ክፈርድ ክመጽእ እዩ፣ ንሱ ንዓለም ብጽድቂ ንሕዛብ እውን ብቕንዕና ክፈርዶም እዩ። ናይሎም ወንጌል ካብ ወንጌል ማርቆስ ካብ ምዕራፍ 10 ካብ ፍቕዲ 28 ጴጥሮስ ከዓ እንሆ እምበር ንሕና ኩሉ ሓዲግና ሰዓብናካ ክብሎ ጀመረ። ኢየሱስ ድማ መሊሱ ከም ዝበሎ ብሓቂ እብለኩም ኣለኹ ምእንታይን ምእንቲ ወንጌልን ኢሉ ቤት ወይ ኣሕዋት ወይ ኣሓት ወይ ኣደ ወይ ኣቦ ወይ ሰበይቲ ወይ ውሉድ ወይ ግራሁ ዝሓደገ ሕጂ ኣብዚ ዓለም እዚ ምስ ስደት ቤት ኣሕዋት ኣሓት ኣደ ውሉድ ግርሁ 100 ዓመት ዘይኽፈል ኣብ ዝመጽእ ዓለም ከዓ ህይወት ዘለዓለም ዘይቕበል ሓደ እኳ የልቦን። ብዙሓት ቀዳሞት ዳሕሮት ክኾኑ እዮም፣ ዳሕሮት ድማ ቀዳሞት ክኾኑ እዮም። እዚ ብስራት ወንጌል ጎይታና እዩ። ብሓቂ ፍቁራት ኣሕዋተይን ሓተይንቲ ወንጌል ሎሚ ተዳሪኹም ሞቲ ዋጋ ናይ ምኽታል ኢየሱስ ክርስቶስ ይዛረብ። ዋጋ ኣለዎ ዘኽፍል እዩ። እንታይ ማለት እንታይ እዩ? ንዓኻ ዝሓተካ ዘሎ ሰዓበኒ መገድን ሓቅን ህይወትን ዝበለ ጎይታ ክትስዕቦም ከለኻ ክትክተሎ ከለኻ ክትክተልዮ ከለኺ ብርኻ ወይ ብርኽቲ ሓፍተይ ብከም ክልተ ኣካላት ኮይና ኢና ንኽተሎ። ሓደ ቤተ ክህነት ይበሃሉ ኣሕዋትናን ሓትናን እዮም። ብምሉእ እዚ ኣብዚ ተጠቂሱ ዘሎ ዘይብሎም ማለት እዩ። ውሉድ ግርሁ ኣቦ ኣደ ሓዲጎም ኩሉ ሰብኣይ ሰበይቲ ገዲፎም ዝኽተልዎ ኣለዉ። ነቶም ምእመናን ከዳ ቤተ ምእመናን ዝበሃሉ ካሎ 99 ካሚት ናይታ ቤተ ክርስቲያን ቤተ ምእመናን እያቶም። ቤተ ክህነት ካቶም ንዖም ዝመርሑ ቤተ ክህነት ዝበሃሉ ኣሕዋትናን ሓትናን ኣባቴ እናቴ ጎይታና ኣቡን እዚኣቶም እያቶም። ስለዚ ንኽልቲኦም ምልከቶም እዩ ናይሎም ወንጌል ንኽልቲና ምልከተና ብኸመይ ምልከተና በብቲ ተጸዋዕታና ደረጃ ይምልከተና። ብሓቂ ማርከስ ኩሉ ገዲፍና ንስዕበካ ኣሎና ይብሎ ጴጥሮስ። ኣቦና ጴጥሮስ እዚ ተቐዳማይ ርእሰ ሊቃነ ጳጳስ ናይታ ቤተ ክርስቲያን እንታይ ኢና ክንረክብ ይብሎ ኣሎ። ንህለካ ማርከስ ኩሉ ሓዲግና ንስዕበካ ኣሎና እዩ። ንሕና ኩሉ ሓዲግና ሰዓብናካ
خبلو جمري تواغار أيوه يسوس دما مليسو خمزو بولو بحق بلكم اللهو من تاين من توانجيل فتحن سلامن إلو بيتو حديقي بيتروس أبونا أحواتون حديقي حاتون حديقي خونيو أدي أبو حديقيو تولدون حديقيو قرهو استاد كله سبيتون حمات بيتروس نسمعنا سلازم نسون حديقي أفتون جلالو سلازي إزبومو لحديقو سعب زلو ميتخميتي خوتا باكا أملاغين كلن تناين كمت أبونا فرانشيسكو إزنيا زلنا عمت إيبيل فرانشيسكوي أملاغي كلن تناي بالنبر أبونا حونا قدوس فرانشيسكو سلازي إزلو زي بحكيت إن خن من يلو من كنسلي يلو من زلنا نقولهم بيتخنتي فقرات حواتين حتين كيزوا غازي من تخوفلو خولو واغا يوزي زحاتو ما تخاف تصوعتا ناي بيتخنت زحاتو ازيو زغول حديقنا ابز عالم زي ما اركسي برشعت مرسيبهم يسوس نعم كبون كلن تايبل زغول غراهو مي احات حوات ابو ولد غروزي مي تخعبت كوهابو كمي ترايبلن تايرايبل مساوي يبل هجي ابز عالم زي مس سدتون كو الله زمي تعصفي سدت يخمصك نتي بيتخنت كومي زمصو زلو نري خالنا بقولي ناوصالو يفتاتنا خلو نبيتخنت نتم بوتاتنا ادتاتنا ناي امنت ان ابزو فويوات زلو حواتنا نحاتنا بحق صلات كنغبرلهم علنا كمي تفتنانا عالم بزح سلو زخني سلازي زيو بسدتونا الله مسو الله ازي خا الله نتنخذنبرخ بحق خدغدفو بمقدخا طرح زي كونه بحق خاب لبخا كينو حاو حفتي عليت عصم سغا قنقا لسان استاذ امساسول عليت كيت كاسني خرستوس او خونكا كتركب ازي بحق وساني فقرات حواتين حاتين صولتنا عينا كنغبرلهم نخل بيت ممنان كنصلي لهم كنحالي لهم يغبا ازي ناب بيت ممنان كمصخلو خلن ممنان كدا توم صوعتنا قدام معي صوعتنا سدرا بيت قدس سدرا مهناص زخونه خدا سواي سبيتي ولد زلو نزياتهم ازي ايغدفومن ايو تمالتي اي يملكتهم ايو كمي كل تزلنا طريت نبرتن كبرتن شمتن فقرات حواتين حاتين خبري منغست املاك ايو خون زلو نتا مسفحنا تا منغست فتحن سلامن ايو خون زلو نعمصا خون يبلون فقرات حواتين حتى تعمصا خبيز جمر كابتا سدرا بيت يجمر كابتا سدرا بيت ابو سدرا بتزلو مزنت عمصا انت دالو خوينو تفتحي زي يلو انت دا خوينو سلام كله يخدم فقرات حواتين حتى سلازم نعاومو نسي ابتي نبولون كومو اتي زلونا منابر هيوتنا يلو ذهبنا طريت قا تمليس خيونننا كنفرحلنا فقرات حواتين حتى قنات زوننا يو زمسلنا زولو طريت نبرت تمليسو يونننا نلبنا يززوا نامرنا يززونا بيقصنا بزي طريت نبرت كندي نحنا وانو نخو نسو تمليسو يونننا سلازو نسون يطفانا يزلو تي كم زولنا كم ابونا رسل كان باباس ليون ابتت مالي زوصو مغلصي تمرت حبرتسب بحقي غرماوي سبعاونت يتصوعتنا غرماوي سبعاونتا مالتي قدم قدادم نحنا سني املاخ اينا هي ابني املاخ اينا نعرسنا لنفس وقفنا تغبرن غرمان كاناتنا خا بارايم بامثالني املاخ مفطارنا اي تطريتنا نبرتنا زبنا زلو ነገር አይኮነን ትትምርትنا ትሽመትና زبنا زلو ነገር አይኮነን إذا خاطر ريو بزخا قدم قدادم يبلت وانجيل من مجمريا قدم قدادم منغستون صدقون دلايو مدحري قالو كل خصخوكم ايو سلاز قدم قدادم نقمطو سيتني حقي املخونا قدم قدادم نقمطو طريتن نبرتن كبرتن شمتن ترا خوينو فقرات حواتين حتين ابز مدرزي ميتعصفن دلنا نايز نغراز مالتي سلاز ايكن رخبونينا تحدي مغناتو تمسو يلو زلو انتايو حدث سدتون ايكلوناني ابت طريتن نبرتن شمتن خبرتن قفعن العرب سرعتتي اتينا لبنا ناتو جزء خوينو تسدت هاقاتمنا عالم تسعسعو زلا نسو خدا نعون سعس علينا خدا قفعي كتبلو ادخل نفع خمان قبلنا خولي او عالم كنو دناون كودسنا نمبر اي ساددنا نم ما سيوم زساددوها فتحين سلام من انتيل كايم زساددوها
ስለዚህ እዚ ኣይጎደ ይተርፈልካ ትስደት ሓደ ካላይ ሙሱስ ተርፍ ግን ኣሎ እቲ መጽእ ዓለም ካ ህይወት ዘለዓለም ዘይቅበል ይብሎ ትጎይታና ስለዚህ እቲ ህይወት ዘለዓለም ኣይንረኽቦን ስለዚህ ሰብከ ዓለም ብሙሉ ረቢሑ ይብል ወንጌል ነፍሱ እንተጥፈ እንታይ ጠቕሞ እንታይ ረብሕ ይብል ኣብ ካልእ ክፋል ስለዚህ ዓለም ሙሉ ረቢሕና ጥሪትን ንብረትን ክብረትን ሽመትን ዝኹሉ ረኺብና እታ ነፍስና ተጥፋእና እያ ካብቲ ዝግብኦ መሰል ክብሪ ግርማ ናይ ሰብ ብኣም መሳሉ ዝፈጠረና ካው እንተዳ ወፃና አንጻሩ እንተዳ ኸድና ንርእስና እንጠፍእ ነቶም ኣብ ጥቓና ዘለዉ ከዓ ንጎድኦም ፍቁራት ኣሕዋተይን ሓተይን ስለዚ ነዚ ይፅዋዓና እዚ ምእንቲ እምበኣርከስ ህያው ክርስቶሳውያን ኮይንና ክንነብር እንከሎና በቲ ህያው ክርስቶስ በቲ ናቱ መንፈስ ቅዱስ ፍቁራት ኣሕዋተይን ሓተይን እቲ እምነትና ህያው እዩ ህያው ሰብ እንተዳ ኮይኑ ህያው እምነት ህያው ተስፋ ህያው ፍቕሪ እዩ ዘለዎ እዚ ከዓ ብሓቂ ንትፍትሕን ሰላምን ይድርኸና ትልብና ባዕሉስ ይድርኸና ኣብ ልብና ዘሎ መንፈስ ቅዱስ ይድርኸና ስለዚ ናኡ ልክዕ ከምቶም ቤተ ክህነት ንሕና እውን ንፍትሕን ሰላምን በትፀዋዕታና ከም ቤተ ምእመናን ማለት እዩ ኣብ ስራሕና ኣብ ሓዳርና ኣብ ኩሉ ጨው ምድርን ብርሃን ዓለምን ክንከውን ፀዋዓት ኢና ስለምንታይ ከምዚ ዝብል ዘለኹ መብዛሕትኡ ግዜ እዚ ንቤተ ክህነት ዝተዝገብረ ፀዋዕታ ኢልና ስለንሓስብ እወ ተቀዳማይ ክፋል ዘሎ ንቤተ ክህነት ዝርኢ እንታይ ማለት ሓዳር ዘይብሉ ውላድ ዘይብሉ መርዓት ዘይብሉ ክነብሩ ከለዉ እዩ ገዚፍ ዓቢ ፀዋዕታ እዩ ጸሎት ክንገብረሎም ኣለና ንኩሎም መዓልታዊ ተኸኢልና ከምቲ ንጎይታና ኣብን ጸሎት ንገብረሎም ኣብ ተቀዳሴ ከምኡ እዞም ቤተ ክህነት ዘሎ ኣሕዋትና ንሓትና ክንጽልየሎም ይግባእ ምእንቲ ክዕወቱን ከፍርዩ ከሎ ከዓ ንሕና ኢና ንጥቀም እቶም ቤተ ምእመናን ኢና ንጥቀም እዚ ሓደ ንዓና ከዓ ንዓርስና ነዞም ቤተ ምእመናን ዘሎና ብሓቂ እዚ ንዓይ ክምልከትን ኢልና ረፋዕ ከይንብል እንታይ ዳ ጎርበብ ከይንብል እንታይ ዳ ኣብ ዳሕራይ ይርከቦ ለበርጋን ኢልና እውን ከይነወንዝፎ እንታይ ዳ መዓልታውን ንነብሮ ማዕተብና እዩ እዚ ኣብዚ መንግስቲ ኣምላኽ ሱታፌ ኣብዚ መንግስቲ ፍትሕን ሰላምን ኣቦና ርእሰ ሊቃነ ጳጳስ ሌዮን ጽሒፎምልና ዘሎ ሕጂ ግርማዊ ሰብኣውነት ኢሎም ጽሒፎምልና ዘሎ ብሓቂ ተተልእኾ ናይ ምእመናን እዩ ምክንያቱ ኣብ ዘበነ ኣርቲፊሻል ኢንተሊጀንስ እዩ ዘበን ኣርቲፊሻል ኢንተሊጀንስ ሕጂ ዘሎ እንታይ ክትሰብ ክኸውን እንታይ ክሰርሕ ትኽብረ ግርማ ከለዎ ዲ ዋላ ተሓዲጉ እዩ በዚ ቴክኖሎጂ እዚ ወስን ግበር ዝብል መምርሒ ኣሎ ሰብ ሲርኢ ዲ ዘሎ ሕጂ ሰብ ተባዕታይ ኣንስታይ ሰብ ወስን ይውስን ዲ ዘሎ ባዕሉ ተባዕታይ ኣንስታይ ሰብ ግበር ባዕሉ ዲ ዝገብር ዘሎ ተባዕታይ ኣንስታይ ሰብ ከመይ ትኽብረ ግርማ መሰል ናይ ሰብ ኣምላኽ ብኣርኣያን ብኣምሳሉን ዝፈጠሮ ዝርኢ ዝውስን ዝገብር እዩ ነዚ ሰለስቲኡ ዕዮታት እንድሕር ዳእቲ ኣርቲፊሻል ኢንተሊጀንስ ሕዲግዎ ሰብኣውነቱ ሃሲሱ ኣቕሓ ኮይኑ ማለት እዩ እዚ ነዚ መምርሒ ሂቦምና ኣሎ ብሓቂ ኸዚ ተመስገን ከመይ ዓለም ብምሉእ መምርሒ ይጽበ ዘሎ ኣብዚ ዘበን እዚ ሰብ እንታይ ማለት እዩ ኣብዚ ዘበነ ቴክኖሎጂ ሰብ ማለት እንታይ ማለት እዩ ትባርያን በኣምሳልን ናይ ኣምላኽ ዝተፈጥረ ሰብ ክብሩ እንታይ እዩ ግርማኡ እንታይ እዩ እዚ ኸ ይብለና ኣሎ ስለዚ ብሓቂ እዚ ኸ ብሓቂ 99 ካብ 100 ናይታ ቤተ ክርስቲያን ቤተ ምእመናን እዮም ከምቲ ዝበልኩኹም እዚ ኣርቲፊሻል ኢንተሊጀንስ እዚ ኢንተርኔት እዚ ዘበነ ሓበሬታ መዓልታዊ ህይወትና እዩ እቲ ሰብኣውነትና ይኹሉ ዓዲ ዘሎ ይህስሶ ይትሕቶ ማለት እዩ ስለዚ ኣብዚ እውን ብሓቂ ከይንጠፍእ እውን ክንጥንቀቕ ክንፈልጥ ኣፍልጦና ክንዕቢ ፍቁራት ኣሕዋተይን ሓተይን ህያው ክንከውን ክንነቅሕ ዓይንቲ ልቦናና ክንከፍት መንፈስ ቅዱስ ኣብ ልብና ዝብሎ ዘለውን ክንሰምዖ ኣብ ጸሎተ ህድኣት እሞ ብሓቂ ኣለሊና ነቲ ቴክኖሎጂ ዘሎ ናይዚ እዋን ብኣግባቡ ተጠቒምና 30 ስራሕ እምነት ተስፋ ፍቕሪ ምንቲ ኸነፍሪ ሓቢርና ንጸልይ ኦ ጎይታ ናይ ሰላምካ መሳርሒ ግበረና ጽልኢ ኣብ ዘለዎ ፍቕሪ በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት ከም ንዘርእ ግበረና ኣሚን ስብሃትና ኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጅን ወትሩን ንዘለዓለም ዓለምን ኣሚን